ሰላም ለዝክረ ስምኪ ዘመንክር ጣዕሙ መዝሙር 51 ኃጢአትካ ክሕደገልካ ዝግበር ጸሎት ኦ አምላኽ ምእንቲ ዘለዓለማዊ ምሕረትካ ኢልካ ይቕረበለለይ ምእንቲ ዓብዪ ርህራሄኻ ኢልካ ኸኣ ኣበሳይ ደምስስ ካብ ኣበሳይ ኣጸቢቕካ ዓጸበኒ ካብ ኃጢአተይ እውን ኣጽርየኒ ኣነ ኣበሳይ ይፈልጥ ኣለኹ ኃጢአተይ እውን ኩሉ ግዜ ኣብ ቅድመይ እዩ ኣነ ንዓኻ ነበይንኻ ጥራይ በደልኩ ኣብ ቅድሚኻ እውን እከይ ገበርኩ ስለዚ ክትፈርደኒ ሓቅኻ ኢኻ እንተቐጻዕካኒ እውን ቅኑዕ ኣለኻ እነሆ ካብታ ዝተወለድኩላ መዓልቲ ጀሚረ ሓጢኤ ካብታ ኣደይ ዝጠነሰትኒ መዓልቲ በደለኛ እየ ንስኻ ቅንዕናን ሓቅን ኢኻ ትፈቱ ጥበብ መሃረኒ ካብ ኃጢአተይ ምንቲ ክነጽሕ ኣጸቢቕካ ጽርየኒ ካብ በረድ ክጽዕዱ ሕጸበኒ ባህታን ሓጐስን ኣስማዓኒ ሽዑ ሽሕኳ ቀጥቂጥካኒ እንተነበረካ ክሕጐስ እየ ገጽካ ካብ ኃጢአተይ ከውሎ ንብዘሎ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስ ከኣ ኣብ ውሽጠይ ሓድስ ካብ ገጽካ ኣይትደርብየኒ ቅዱስ መንፈስካ እውን ኣይተግድፈኒ ሓጐስ ምድሓንካ ምለሰለይ ፈትየ ክእዘዘካ ደግፈኒ ሽዑ መንገድኻ ንሓጣን ክምህሮም እየ ንሳቶም ድማ ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደማ እናግፈኒ ቅኑዕ ከም ዝኾንካ ኸኣ ብእልልታ ከበስር እየ ጐይታይ ምስጋናኻ ክነግርሲ ክእለት ዘረባ ሃበኒ መስዋእቲ ባህ የብለካን እዩ ንመስዋእቲ ምሕራር እውን ኣይትብህጎን ኢኻ እትብህጎ እንተትኸውን ግና መቕረብ ኩልካ ነይረ ወኣምላኽ እቲ ንዓኻ ዘቕርቦ መስዋእተይ ትሑት መንፈስ እዩ ንስኻ ድማ ንትሑትን ዝተጣዓሰን ልቢ ኣይትንዕቆን ኢኻ ንእምባ ጽዮን ብጸጋኻ ሰናይ ግበረላ መካባብያታት ኢየሩሳሌም ንደቕ ሽዑ ብመስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ ሽዑ ኣብ መሰዊኢኻ ኣራሕው ክቐርቡልካ እዮም ሰላም ለዝክረ ስምኪ ዘመንክር ጣዕሙ